ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ምስ ሚኒስተር ጥዕና ኣንጎላ ጆስ ቬራ ዲያስ ቫን ዱነምን ቀዋሚ ጸሓፊ ሚኒስትሪ ጉዳያት ወጻኢ ኣንጎላ ሚስተር ኣልቤሮ ቤኒንን ተራኺቡ ተዘራሪቡ። ኣብቲ ብ27 ጥሪ ኣብ ሉዋንዳ ዝተገብረ ርክብ ኣምባሳደር ሳልሕ ክልቲአን ሃገራት ናይ ሓባር ታሪኽን ተመክሮን ከም ዘለወን ጠቒሱ፣ ኣብዚ ሓባራዊ ታሪኽ ብምምርኳስ ዝምድንአን ዝያዳ ንኽድልድል ብወገን ኤርትራ ንዘሎ ድሌትን ቁርብነትን ኣረጋጊጹ። ኣምባሳደር ሳልሕ ኣስዒቡ፣ ኣብ ዝሓለፈ ቀረባ እዋን ኣብ ኣንጎላ ዝተኸስተ ተላባዒ ሕማምን ሳዕቤናቱን ብሰፊሑ ድሕሪ ምዝታይ፣ መንግስቲ ኤርትራ ንምዕባለታቱ ብቐረባ ይከታተሎ ከም ዘሎ ኣብሪሁ። ሚኒስተር ጆስ ቬራ ብወገኑ፣ እቲ ተላባዒ ሕማም ደንግ ፊቨር ምዃኑ ተነጺሩ ስለ ዘሎ፣ ድሕሪ ሕጂ ዘስግእ ከም ዘየለ ብምጥቃስ፣ መንግስቲ ኤርትራ ነዚ ጉዳይ እዚ ብቐረባ ንምክትታል ተቐላጢፉ ናብ ኣንጎላ ኣምባሳደር ምልኣኹ ኣብ ዜጋታቱ ንዘለዎ ተገዳስነትን ሓልዮትን ዘመልክት እዩ ኢሉ። ኣቐዲሙ እውን ኣምባሳደር ሳልሕ ምስ ዳይሬክተር ህዝባዊ ጥዕና ኣንጎላ ከምኡውን ኣብ ትካል ውድብ ጥዕና ዓለም ሓላፊ ቤት ጽሕፈት ምክልኻልን ምቁጽጻርን ሕማማት ብምርኻብ ኣብ ምልውዋጥ ሓበሬታን ዳህሳስን ርክባት ኣካይዱ ምንባሩ እቲ ዝበጽሓና ሓበሬታ ኣመልኪቱ። ባይቶ ዞባ ደቡብ ውዳበና ኣብ ንቕሓት ጻዕርና ኣብ ልምዓት ነሐይል ኣብ ትሕቲ ዝብል ቴማ መበል 15 ስሩዕ ኣኼብኡ ኣብ ከተማ መንደፈራ ኣቃኒዑ። ኣቦ መንበር ባይቶ ዞባ ደቡብ መምህር ወልዳይ ገብሩ ኣብ ዘስምዖ ቃል፣ ምዕባለ ሓንቲ ሃገር ብልዑል ተሳትፎ ህዝቢ ከም ዝረጋገጽ ጠቒሱ፣ ብህዝብን መንግስትን ዝካየዱ ዘለዉ ዓበይቲ ልምዓታዊ መደባት ንምዕዋትን ህዝቢ ብቑዕን ጽፉፍን ማሕበራዊ ኣገልግሎት ንምርካብን ዝካየድ ጻዕሪ ንኽዕወት ተራ ኣባላት ባይቶ ወሳኒ ምዃኑ ገሊጹ። ባይቶ ብሓለፍቲ ክፍልታት፣ ጨናፍር ሚኒስትርታትን ሃገራውያን ማሕበራትን ኣብ ዝቐረበ ጸብጻብ 2015 ድሕሪ ምዝታይ፣ ኣፍልጦ ህዝቢ ኣብ ዋንነትን ተጠቃምነትን መሬትን ሓድሽ ዝተነድፈ ፖሊሲ ቆልዑን ክሰፍሕ፣ ኣታዊታት ግብሪ መንግስቲ ብግቡእ ንምእካብን ስፖርታዊ ንጥፈታት ንኽሕይልን ጻዕርታት ክካየድ፣ ተራ ህዝቢ ኣብ ምዕቃብ ቱሪዝማዊ ጸጋታት ክዓዝዝ ዝብሉን ካልኦትን ለበዋታት ኣሕሊፎም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ መዛዘሚ ቃል፣ ተሳትፎ ህዝቢ ኣብ ዝውጠኑ መደባት ልምዓት ንኽዓዝዝ ተራ ኣባላት ባይቶ ወሳኒ ብምዃኑ፣ ጻዕርታቶም ከሐይሉ ብምዝኽኻር፣ ጽምብል ብሩራዊ ኢዮቤልዩ ናጽነት ንምድማቕ ኣብ ዝግበር ዘሎ ሰፊሕ ምድላዋት ምስ ኩሎም ኣካላት ብምትሕብባር ክሰርሑ ኣዘኻኺሩ። ኣብ ዝተፈላለየ ከባቢታት ሃገርና ኣገልግሎት መጓዓዝያ ንምስፋሕን ንምምዕባልን ኣብ ምውዳድ ትሕተ ቅርጽን ምቕራብ ተሽከርከርትን ዝካየድ ዘሎ ቀጻሊ ጻዕርታት ዕላምኡ ንኽወቅዕን ድሕነቱ ንኽወሓስን ዕቱብ ምክትታል ከም ዘድልዮ ኣየማትእን። ኣብ ዞባ ጋሽ ባርካ ኣብ ዝተኻየደ ኣኼባ ዝቐረበ መዘኻኸሪ እውን ነዚ ዝምልከት እዩ። ወኪል ኤሪና ኣካል መብራህቱ ተወሳኺ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ጽፉፍን ስሉጥን ኣገልግሎት ህዝባዊ መጓዓዝያ ምድሪ ንምርግጋጽ ኣብ ልዕሊ ኣብቲ ጽላት ዝነጥፉ ኣካላት ዝካየድ ቁጽጽራዊ ስርሓት ክሕይል ጻውዒት ቀሪቡ። ኣብቲ ንጥፈታት ጨንፈር በዓል መዚ መጓዓዝያ ምድሪ ዞባ ጋሽ ባርካ ንምግምጋም ኣብ ባረንቱ ዝተኻየደ ኣኼባ፣ ኣብቲ ዞባ ልዕሊ ዓቐን ሰብ ምጽዓንን ልዕሊ ዝተወሰነ ታሪፍ ምሕታትን ከም ቅቡል እናተወስደ ብምምጽኡ ገታእ ስጉምቲ ክውሰድ ተሳተፍቲ ኣዘኻኺሮም። ሓላፊ እቲ ጨንፈር ኣቶ ሃይለ ኣብርሃ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ኣብ ምክትታል ህዝባዊ ኣገልግሎት መጓዓዝያ፣ ምሕያል ቁጽጽራዊ ስራሕትን ምርግጋጽ ድሕነትን፣ ምክትታል ምዝገባን ፍቓዳትን ብሓፈሻ፣ ምቁጽጻር ብኣፍ ደገታት ኣርባዕተ ዓሸር፣ ኣዲባራን ግርማይካን ዝካየድ ንጥፈታት መጓዓዝያ ድማ ብፍላይ ኣተባባዒ ስራሓት ከም እተኻየዱ ሓቢሩ። ብዘይካዚ ዓቕሚ ኣባላት መጓዓዝያ ምድሪ ንምምዕባል ስልጠናታት ከም እተዋህበን ብዝለዓለ ደረጃ ክቕጽል ምዃኑን ዝገለጸ ኣቶ ሃይለ፣ ህዝቢ ብሕጋዊ ታሪፍ ስሉጥ ኣገልግሎት ንኽረክብ ዕቱብ ምክትታል ከካይዱ ምዃኖም፣ ነዚ ንምዕዋት ከኣ ህዝቢ ምስ ተቖጻጸርቲ ምሉእ ምትሕብባር ክገብር ተማሕጺኑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዝሃቦ ቃል፣ ስሉጥነት፣ ብቕዓትን ድሕነትን መጓዓዝያ ምድሪ ንምርግጋጽ ተቖጻጸርቲ ኣብ ዘካይድዎ ጻዕሪ፣ ምምሕዳራትን ካልኦት ኣካላትን ምትሕብባሮም ከዛይዱ ከም ዝግባእ ኣስሚሩሉ። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ንኡስ ዞባ ሻምብቆ ብሞያታት ኤሌክትሮኒክስ፣ ቀዳማይ ረድኤትን ትልሂትን ዘሰልጠኖም 100 መንእሰያት ተምሃሮ ኣመሪቑ። ሓላፊ እቲ ጨንፈር መንእሰይ ፎርቱናቶ መሓመድ ሳልሕ፣ እቲ ሞያዊ ዓቕሚ ንምጥራይ ዝዓለመ ስልጠና ንኣስታት ክልተ ኣዋርሕ ከም ዝተዋህበ ብምግላጽ፣ ተመረቕቲ ቀሲሞሞ ንዘለዉ ሞያ ብግብሪ ክሰርሕሉ፣ ወለዲ ድማ ከተባብዕዎም ተላብዩ። ኣብቲ ስነ ስርዓት ዝተሳተፉ ወለዲ ከኣ ኣብ ንኡስ ዕድመኻ ከምዚ ዝበለ ሞያ ምሓዝ ዓቢ ዕድል ምዃኑ ብምጥቃስ ኣብ ዝለዓለ ደረጃ ንኽበጽሑ ከተባብዕዎምን ክድግፍዎምን ዘለዎም ቅሩብነት ኣረጋጊጾም።